ሰላም ክቡራት ተኸታተልቲ፣ ትማሊ AMD ናይ ኤርኒንግስ ሪፖርት ሰዲዶም ነይሮም። ብዘየገድስ ዘምፅዎ ቁፅሪ ወይ ከዓ ዘምፅዎ ሪዛልት፣ እቲ ስቶክ ፕራይስ ግን ዳውን ከይዱ ወይ ከዓ ኣንቆልቂሉ ናይ ከባቢ 9% ጎደሉ ሓዲሩ ማለት እዩ። ሕጂ ከም ዝሪኦ ዘለና ከዓኒ ሎማዓንቲ ከዓ ኦልሬዲ 6% ዳውን ከይዱ ማለት እዩ። ስለዚ ኣብዛ ሎማዓንቲ ቪድዮ እንታይ ኢና ክንርኢ ዘለኹ? መጀመርታ ይቕሬታ፣ ትማሊ ዘቕረብኩልኩም ዝኾነ ስራሕ ስለ ዝነበረኒ ኣብ ግዜኡ ከቕርበልኩም ኣይከኣልኩም ማለት እዩ። ከይረሳዕኹ ከለኹ ሎማዓንቲ ከዓ ናይ ኤልፍ ቢዩቲ ኤርኒንግስ ሪፖርት ኣሎ ማለት እዩ። ብዝተኻእለ መጠን ኣብ ግዜኡ ከቕርበልኩም ክፍትን እየ። ሶ ስለዚ ሕጂ ሎማዓንቲ ኣብዛ ናይ ሕጂ ቪድዮ እንታይ ክንርኢ ኢና መስለኩም? መጀመርታ ናይ ኤርኒንግስ ሪፖርት ናይ AMD ክንርኢ ኢና። ብምቕፃል ፖርትፎሊዮና ሎማዓንቲ ኣዝዩ ብዙሕ ንጥፈታት ገይረ ኣለኹ። ኣብዛ ናይ ፓብሊክ ፖርትፎሊዮ እንታይ እንታይ ገይረ ዘለኹ፣ ስለምንታይ ዝሸጥክዎም ስቶክ ሸይጠዮም ዘለኹ ወይ እንታይ እንታይ ምንቅስቃስ ገይረ ኣለኹ ክንርኢ ኢና ማለት እዩ። ስለዚ እቶም ሓደሽቲ ኮንኩም ሽመይ ኣብርሃም እዩ ዝበሃል። ኣብ ቻነል ብዛዕባ ናይ ኢንቨስትመንት ትሕዝትኦም ቪድዮታት ዘቕርብ ማለት እዩ። ብዛዕባ ከምዚ እንድሕር ትግደሱ ኮንኩም፣ እቶም ሓደሽቲ ዝኾንኩም ሳብስክራይብ ብምግባር፣ እቶም ደቂ ገዛ እቶም ቤተሰብ ከዓ ትፈልጥዎ ኢኹም፣ ላይክ ብምግባር ንጀምር። ስለዚ ናብ ትምህርቲ ክወስደኩም። ኦራይት፣ ሶ ትፈልጡ ኢኹም ኣነ ብዛዕባ AMD ካብ ዛረብ ኦልሬዲ ሓደ ዓመት ኮይኑ ኣሎ ማለት እዩ። ኣብ AMD ከዓኒ እቲ ዝበዝሐ ከባቢ 200 ገለ ፐርሰንት ዘምፃእኩሉ ወይ ከዓ AMD ኣዝየ ቡልሽ እየ ማለት እዩ፣ ወይ ከዓ ኣዝየ ብዙሕ ትፅቢት ዘለኒ ሰብ እየ፣ ኣውፋሪ እየ ኣብ AMD ወይ ከዓ ብካልእ ኣበሃህላ ሼር ሆልደር እየ ማለት እዩ። እቶም ትፈልጡኒ ትፈልጡኒ ኢኹም። ብዛዕባ AMD ነዊሕ ግዜ ኣብ ከባቢ 70 ቅርሺ 80 ቅርሺ ገለ ከላ ስለ ዝገዝእ ዝነበርኩ ኣብ 240 ናተይ ኣቨሬጅ ኮስት 240 ማለት እዩ። ብዙሕ ግዜ እውን AMD ካብተን ኣዝየን ዕቤት ከምፃ ዝኽእላ ስቶክስ ወይ ከዓ ትካላት ኢለ ነይረ ቅድሚ ዓመት፣ ኣይ ሚን ዓመት 6 ወርሒ ገለ ኸውን ኣብ ከባቢ 90 ቅርሺ፣ 100 ቅርሺ፣ 120 ገለ ከላ ማለት እዩ። ሶ ኦኬ፣ ስለዚ ሕጂ ኣነ ከዓ ከም ሸርሆልደር መጠን እዚ ናታ ሪፖርት እንታይ እንታይ ኣምፅያ ዘላ ወይ ፅቡቕ ድዩ ሕማቕ ድዩ፣ ንሕጂ ኸ እንታይ ኣውትሉክ ኣለኒ ወይ ከዓ እንታይ ትፅቢታተይ ኣተኩረ ክዛረብ ማለት እዩ። ስለዚ ከምዚ ዘለኹም ናይ Q2 2026 49% ግሮው ገይሩ። ብካልእ ኣበሃህላ ኣነ ናብ 49 ኣብልዮ ዘለኹ እምበር ከባቢ ናብ 50% ዝፀጋጋዕ ነይሩ ማለት እዩ። ስለዚ ካብ 7.7 ቢልዮን ረቪኒዩ ናብ 11.5 ቢልዮን ረቪኒዩ ገይሩ ማለት እዩ። ስለዚ እቲኦም ኣውፈርቲ ወይ ከዓ ኣናሊሲስ ወይ ተንተንቲ ተፀበዮሞ ዝነበሩ 11.2፣ ካብ 11 ክሳብ 11.2 ቢልዮን ማለት እዩ። ግን በዚ መሰረት በዚ ከባቢ በዚ መጠን እዚ ስዒራቶ ወይ ከዓ ነቲ ተፀበዮሞ ዝነበሩ ኣምፅያ ኣብ ብላቶ ማለት ወይ ከዓ ልዕሊ እቲ ትፅቢት ኣምፅያ ማለት እዩ። ብመንፅር እዚ ከዓ ካብቲ ናይ ዝሓለፈ Q2 ናይ 2025 ወይ ከዓ ናይ 2025 ብ49% ግሮው ገይራ ካብቲ ዝሓለፈ Q2 ማለት እዩ። ስለዚ እዚ ሕጂ ሪከርድ ረቪኒዩ 11 ዝበሃል ዘሎ ወይ ከዓ 50% ዕቤት ገይሩ ዝበሃል ዘሎ driven by more than doubling of data center revenue and growth in the embedded client and gaming segment። እዚ ሕጂ ናይ ብሓፈሻ እቲ ረቪኒዩ ማለት እዩ። ብሓፈሻ ካብ ዳታ ሰንተር ከምኡውን ናይ ኤምቤድድ ከምኡውን ናይ ክላይንት ኤንድ ጌሚንግ ሴግመንት ወይ ከዓ እዚኦም ጨንፈራት ዓይነት ቢዝነስ። ሕጂ ንኣብነት ሴግመንት ክንብል ከለና እንታይ ማለት እዩ? እቲ ናይ ኤምቤድድ ኤንድ ክላይንት ዝበሃል ሴግመንት ወይ ጨንፈር ቢዝነስ ኣሎ። ከምኡ ከዓ ናይ ጌሚንግ ዝበሃል ጨንፈር ኣለዎም። እቲ ዝዓበየ ንሕና ኢንቨስት ገብር ዘለና ወይ ከዓ ዝዓበየ ንፅበዮ ወይ ዕቤት ነዛ ካምፓኒ ወይ ከዓ ኣብዚ ግዜ እዚ ዘሎ፣ ኣብዚ ግዜ እዚ ሰሓቢ ወይ ኣብ ማርኬት ተጠላብነት ዝረኪቡ ዘሎ ከዓ እዚ ናይ AI ዝኾነ ዴታ ሰንተር ከዓ እቲ ዝዓበየ ማለት እዩ። ስለዚ ብዝርዝር ክንሪኦም ኢና። ኦኬ፣ ሶ ብ Q2 ግሮስ ማርጂን ድሕር ክሪኦ ኮይና ብጋፕ መጠን ድሕር ሪናዮ ኣብዚ ጋፕ ኣለና፣ ኣብዚ ከዓ ናን ጋፕ ኣለና ማለት እዩ። ስለዚ ካብ 40% ናብ 54% ክዓቢ ከሎ ኣብዚ እንድሕር ሪናዮ ግን ብናን ጋፕ ግን ጃስት ብ2% ጥራሕ እዩ በሊፁ ካብ ናይ ዘብለ ማለት እዩ። ስለዚ ስለምንታይ ወሪዱ? ካብቲ ሓደ ጠንቂ እዚ ናን ጋፕ እዩ ማለት እዩ። ምክንያቱ ኣብዚ ፅቡቅ ዕቤት ትሪኦ ኣለኹም፣ ጃምፕ ገይሩ ኣሎ፣ ናይ 14% ዕቤት ገይሩ ኣሎ። ኣብዚ ግን ናይ 54 ማለት እዩ። እዚኣ ሕጂ ትሕቲ ትፅቢት ናይ፣ ኣይ ሚን እዚኣ ማለት ትሕቲ ትፅቢት ናይ ኣውፈርቲ ኮይና ፀኒሓ ወይ ከዓ ብናን ጋፕ ማለት እዩ። ስለዚ ብኦፕሬቲንግ ኢንካም ክንሪኦ ከለና ከዓኒ ብጋፕ ኣለና፣ ናን ጋፕ ኣለና። እዚኣ እውን the same እያ ማለት እዩ። ስለዚ ብጋፕ ክንሪኦ ከለና 2 ቢልዮን ክኾን ከሎ እቲ ኦፕሬቲንግ ኢንካም፣ ኣብዚ ናን ጋፕ ከዓኒ ብ3.1 ቢልዮን ማለት እዩ። ስለዚ ኣብዚ እንድሕር ወሪድና እዚ ሕጂ ጎዲሉ ኣሎ ማለት እዩ። ስለዚ ጎዲሉ ስለ ዘሎ እዚ ንኣውፈርቲ ወይ ንዕዳጋ ኣይሐጎሰን። ብምቕፃል ናይ ብኤርኒንግስ ፐር ሸር መልክዕ እንድሕር ርኢና ከዓኒ ብናንጋፕ 1.38፣ እዚኣ ኣጌን ኣይሐጎሰትን። ብጋፕ ከዓ ብ1.66 ፐር ሸር ኣምፅኦም ማለት እዩ። ወይ ከዓ ብ82% ብናንጋፕ ዕቤት ገይሩ ኣሎ ማለት እዩ። ስለዚ እዚኣ ኣውፈርቲ ኣይሐጎሰትን፣ እዛ ቁፅሪ እዚኣ ሓንቲ ካብተን ዘይሐጎሳ ማለት እዩ። ካልእ ብምቕፃል ብረቨኒው እንድሕር ክንሪኦ ኮይና ከምዚ ክንሪኦ ፀኒሕና ክልተ ነጥቢ፣ እዚ ሕጂ ብጋፕ ማለት እዩ፣ ክልተ ነጥቢ ኦፕሬቲንግ ኢንካም ኣብዚ ኣለና ማለት እዩ፣ ብ one point almost 2 ቢልዮን ማለት እዩ። ብኔት ኢንካም እንድሕር ርኢናዮ ከዓኒ 2.2 ቢልዮን ኣምፅኡ። ስለዚ ብናንጋፕ እንድሕር ርኢናዮ ከዓ ኔት ኢንካም 2.7 ክኸውን ከሎ ብኦፕሬቲንግ ኢንካም ከዓ 3 ቢልዮን ማለት እዩ። ስለዚ እዚአን እተን ቁፅሪ ዝኾና፣ እተን ፍሪሊ ዝኾና ዘለዋ ኣብዚ ኦልሞስት ፍርቂ ኣሎ ብናንጋፕን ብጋፕን ማለት። ስለዚ እዚኣ ኣብዚኣ ስለ ዘተኮሩ ኢንቨስተርስ፣ ስለዚ እዚኣ ቁፅሪ እዚኣ the same እዩ፣ ጥራሕ እቲ ፎርሙላ እዩ ትፈላለ ዘሎ። እቲ ናይ ኣካውንቲንግ ፎርሙላ ወይ ከዓ ናይ ኣካውንታንት ክገብሩ ከለዉ ብክልተ ዓይነት ገብርዎ ማለት እዩ። እዚ ናንጋፕ ዝበሃል ዘሎ ካልእ ዓይነት ቅጥዒ ኣለዎ። እቲ ጋፕ ዝበሃል ዘሎ ከዓኒ ብመንግስቲ ብስትራክቸር ብመንግስቲ ዝድገፍ ወይ ከዓ ማንዳቶሪ ዝግበር እዩ ማለት እዩ። እዚ ግን ብማንዳተሪ ዘይኮነ ብቮሎንተሪ እትገብሮ ወይ ከዓ ማለት ናን ካሽ ዝኾኑ ወፃኢታት ኢንክሉድ ዝገብር እዩ። እዚ ግን ብኣንፃር እዩ ማለት። ስለዚ ንኢንቨስተርስ እዚኣ ፎሎው ተዝገበሩ፣ ስለዚ ነቲ ምንቁልቋል ካብተን ጠንቂ እዚአን ማለት እዩ። ብሰግመንት ክንሪኦ ከለና ከዓኒ ናይ ዴታ ሰንተር ከምዚ ዝበልናዮ ዓንተበይ 6.7 ቢልዮን ኣምፅኦም ማለት እዩ። ናይ ክላየንት ኤንድ ጌሚንግ 3.8 ቢልዮን፣ ናይ ኢምቤድድ ከዓ ብ977 ሚልዮን ኔት ረቨኒው ኣምፅኦም ማለት እዩ። እቲ መክሰብ ከዓ ከምዚ ዘለኹም 386፣ 582፣ 2.1 ቢልዮን ኣምፅኦም ማለት። ስለዚ ሕጂ እውን ነዚ ናይ AMD ማርኬት ወይ ረቨኒው ወይ ሽያጥ ወይ ቢዝነስ ኣብዚ ግዜ ዘሎ ማለት እዩ ብከባቢ 58% እዚ ናይ ዳታ ሰንተር እዩ ድራይቭ ዝገብር ዘሎ ማለት እዩ። ብኩሉ እንድሕር ርኢናዮ፣ ዋላ ኣብዚ ፕሮፊት ማርጅን እንድሕር ርኢናዮ እውን ንኣብነት 6.7 ቢልዮን ረቨኒው ክገብሩ ከለዉ ካብዚ መጠን እዚ እቲ 2.1 ቢልዮን ናብ ኔት ኦፕሬቲንግ ኢንካም መፂኡ ኣሎ ማለት እዩ። ብኣንፃሩ ኣብዚ እንድሕር ርኢናዮ ግን ናይ ጌሚንግ፣ ናይ ክላየንት ኤንድ ጌሚንግ እንድሕር ርኢናዮ ሕጂ ኔት ረቨኒው 3.8 ቢልዮን ክኾን ከሎ እቲ ኔት ኦፕሬቲንግ ኢንካም ክንሪኦ ከለና ግን 582 ቢልዮን ጥራሕ እዩ። ኣዝዩ ንእሽተይ ቁፅሪ ማለት እዩ። እዚ ከማን ኣዝዩ ብተዓፃፃፊ ይበልፅ። ምክንያቱ ከባቢ 30 40% እዚ እንታይ ዝበሃል እቲ ኦፕሬቲንግ ኢንካም ኮይኑ ኣሎ ካብዚ ናይ ኢምቤድድ ረቨኒው ማለት እዩ። ካልእ ብምቕፃል ኣብዚ እንድሕር መፂና ከዓኒ ብናይ ባላንስ ሺት እንድሕር ርኢናዮም ቶታል ዘለዎም ካሽ ኤንድ ካሽ ኢኩቫለንት እንድሕር ርኢናዮም ኣብዚ ኣለና 13 ቢልዮን ማለት እዩ። ኣካውንት ሪሲቫብል 7.2 ቢልዮን፣ ኢንቨንቶሪ 8 ቢልዮን፣ ቶታል ደት ከዓ 3.2 ቢልዮን ኣለዎ ማለት። ስለዚ ብዛዕባ ናይ ደት ብዙሕ ዘጠራጥር የብሉን ወይ ከዓ ንዓና ዘጨንቐናስ ኣይኮነን ማለት እዩ። ብምቕፃል ኣብዚ እንድሕር ደኣ ክንግንዘብ ኮይና ናይ ዴታ ሰንተር ሰግመንት እንድሕር ደኣ ክንርኢ ኮይና ረቨኒው እዚ ዓንተ ርኢና ኢና። ግን ኣብዚ ናይ ስትራተጂክ ሃይላይትስ ኣለና ማለት እዩ። ላንችድ ኣብዚ ቀዳማይ እንድሕር ርኢና ማለት እዩ። እዚ launched broad data center portfolio including the AMD Helios racked solution, AMD ELSYNC MI450 series GPU, sixth generation EPYC Salina and Vulcano። እዚ እንታይ እንዳ ክንብል ድሕር ደኣ ኮይና፣ እዚ ሂሊዮስ ዝበሃል ፕሮዳክት ብሓፈሻዊ ናይ AI ዳታ ሰንተር ኢንፍራስትራክቸር እዩ ማለት እዩ። ስለዚ እዚ ብምሕባር ብዙሕ ነገር ዘጠቓለለ እዩ፣ ፓኬጅ ማለት እዩ። እዚ ብምሕባር ናብ ዕዳጋ ኣቕሪቦም ኣለዉ ማለት እዩ። ሶ ብምቕፃል ናይ ኣንትሮፒክ ኤንድ AMD announce strategic agreement። እዚ ከዓ ሓፈሻዊ እንታይ ማለት ክርኢ እንድሕር ደኣ ኮይና ኣብ መንጎ AMD ከምኡ እዚ መን ይበሃል ኣንትሮፒክ ዝተገብረ ናይ ኣግሪመንት ወይ ስምምዕ ናይ ቢዝነስ ንካልኦት ትካላት እውን ከም መተኣማመንን ከም ጠለብ ንምቕራብ ዝሕግዝ ዝዓይነቱ ማለት እዩ። ከምኡ እውን ብዛዕባ ምስ ናይ ማይክሮሶፍት ዘለዎም ምቅርራብ ምስ ኣዙር ማለት እዩ። ኣብዚ እውን ኣለና ማለት እዩ። እዚ ብሓፈሻ ዝኾነ ፅቡቅ ዝኾነ ሃይላይት ዝኾነ ናይቲ ሰግመንትስ ናይ ዳታ ሰንተር እዩ ማለት እዩ። ስለዚ ፅቡቅ እዩ። ገሊኡ ናብ ዕዳጋ ላንች ዝገብሮ ወይ ከዓ ጀሚሩ ዘሎ እዩ ማለት እዩ። ኣብ ስራሕ ውዒሉ ዘሎ፣ ገሊኡ ከዓ ብሕጂ እውን ኣብ ስራሕ ዝውዕል እዩ ማለት። ስለዚ ፅቡቅ ክሳይ ማለት እዩ። እዚ እውን ከምኡ ዓይነት እዩ። በብሓደ እንድሕር ክንሪኦ ኮይና ኣብ ናቶም ከድና ክንሪኦ ንኽእል ኢና ማለት እዩ። ብምቕፃል ብዙሕ ኣብዚ ዝበሃል የብልናን ኣይ ቲንክ። ኦኬ፣ ናይ ኣውትሉክ ዝመፅእ፣ ናይ ኣውትሉክ ፋይናንሻል ኣውትሉክ ማለት እዩ። ናይ Q3 ክንብል ንኽእል ኢና፣ ናይዚ ኳርተር 3 ዝመፅእ ዘሎ ማለት እዩ። ረቨኒው ኤክስፐክትድ ካብ 13 ቢልዮን ማይናስ 300 ወይ ፕላስ 300 ማለት እዩ። ማይናስ ፕላስ 300 ወይ 300 ክወድል እዩ ሚልዮን ወይ ከዓ ልዕሊ ክመፅእ ማለት እዩ። ግሮስ ማርጂን ብ56 ፐርሰንት ክመፅእ ማለት እዩ። ትፅቢት ገይሮም ኣለዉ ክመፅእ እዩ፣ ኖት ፎር ሹር። ኦፕሬቲንግ ኤክስፐንስስ 3.6 ቢልዮን ክመፅእ እዩ ትፅቢት ገይሮም ኣለዉ። ኣዘር ኢንካም ኦር ናን ኤክስፐንስስ 55 ሚልዮን። ኦኬ፣ እዚ ፕላስ ኦር ማይናስ ክኸውን ይኽእል እዩ። ኢፌክቲቭ ታክስ ሬት 13 ፐርሰንት ፕረታክስ ኢንካም። ኦኬ፣ and then diluted shares count 1.66 ቢልዮን ሼርስ ይብለና ኣሎ ማለት እዩ። ስለዚ እዚ ኣውትሉክ እዩ ወይ ከዓ ብሕጂ ዝመፅእ 3 ኣዋርሕ ክህቡና ትፅቢት ዝግበር ፀብፃብ እዩ ማለት እዩ። ሶ ሓፈሻዊ ክንሪኦ ከለና ናይ ትማሊ AMD ዘምፅዎ ወይ ከዓ ሪፖርት ዝሃቡና ኣዝዩ ፅቡቅ ዝኾነ ሪፖርት እዩ ማለት እዩ። እተን እሞ ከምኡ እንድሕር ደኣ ኮይኑ ስለምንታይ ደኣ እቲ ስቶክ ፕራይስ ፎል ገይሩ ወይ ከዓ ካብቲ ዝነበሮ 520 ገለሲ ናብ ታሕቲ ወሪዱ እንድሕር ደኣ ኢልና፣ ኣብዚ ከምዚ ንሪኦ ዘለና ማለት እዩ። ኣብዚ ከም ትሪኦ ዘለና ካብ 530 ከባቢ ሲ ኦል ዘ ወይ ትማሊ ናብ 480 ወሪዱ ማለት እዩ። ከማን ትሕቲኡ ከማን 477 ወሪዱ። ሕጂ ግን ኦኬ፣ እዚ ቁሩብ ተመሊሱ ኣሎ ማለት እዩ። እሞ ስለምንታይ ከምኡ ኮይኑ እንድሕር ደኣ ኢልና፣ መጀመርታ እቲ ዝዓበየ ዝነበረ፣ እቲ ዝዓበየ ናይ እቶም ኣናሊሲስ ወይ ከዓ ተንተንቲ ልዑል ዝኾነ ትፅቢት ወይ ግምት ነይርዎም። ካብቲ ኣክቹዋል ዝተዋህበ ሕማቕ ስለ ዝሃቡ ኣይኮኑን። ካብኡ ግን ዋላ እቲ ኣናሊሲስ ኢሎሞ ዝነበሩ ልዕሊኡ ምፅኦም ከለዉ AMD ግን ከምዚ ሳርፕራይዝ ዘይገብርዎም ዝዓይነቱ ማለት እዩ። ስለዚ ሳርፕራይዝ ኣይኮነን። እቲ ኣናሊሲስ ኢሎሞ ነበሩ ስዒሮሞ እዮም። ንኣብነት ረቨኒው ሲ ካብ 11.2 ክሳብ 3 ኢሎም ነይሮም ማለት እዩ፣ እቲ ቢልዮን ማለት እዩ። እንደገና ዘምፅዎ AMD ከዓ 11.5 ቢልዮን ማለት። ስለዚ ልዕሊ ምፅኦም ኣለዉ ማለት እዩ። ግን ሳርፕራይዝ ዘይገብሮም እቲ ዝዓበየ ማለት እዩ። ካልእ እንታይ ነይሩ? እዚ ንኣብነት እዚ ዝበልናዮ ዓንተወይ ናይ ጋፕ ኤንድ ናን ጋፕ ዝበሃል እቲ ፕሮፊት ማርጂን ወይ ከዓ እቲ ማርጂንስ ማለት እዩ። ኣብኡ እቲ ፕሮፊታብሊቲ ናቶም ብዙሕ ኣይሰርሑሉን። ኦኬ፣ ኣብቲ ረቨኒው ፀገም ኣይነበረን፣ ግን ኣብቲ ናብ ፕሮፊት ናብ ምቕያር ዓቕምታት ግን ብዙሕ ኣይሕጎሶምን ኢንቨስተር ማለት እዩ። ሶ ከም ሳልሳይ ከ እንድሕር ሪኣ ከዓኒ ንኔክስት ታይም ወይ ከዓ ንዝመፅእ ንመፃኢ ኢንቨስት ክገብሩ እቲ ናቶም ፍሪ ካሽ ፍሎ ዝበሃል ኣጉዲሎሞ እንዳ እዮም ማለት እዩ። ማለት እንድሕር ሓደ ድኳን ኣለካ ኮይኑ፣ ድኳንካ እንድሕር ዝውዳእ ኣሎ ኮይኑ ግን ካሽ እንድሕር ኣለካ ኮይኑ ናይ ግድን ኢኻ ንብረት ተምፅእ ማለት እዩ። ንብረት ተምፅእ ከለኻ እቲ ንብረት ኣሎ ግን እቲ ካሽ ናትካ ጎዲሉ ኣሎ ወይ ከዓ እቲ ፍሪ ካሽ ዝነበረካ ኣብ መኽዘንካ ወይ ኣብ ካዝናኻ ጎዲሉ ኣሎ ማለት እዩ። ስለዚ እዚ ከዓ እቲ ብምጉዳሉ ንኢንቨስተርስ ኣይሕጎሰን ማለት እዩ። ሳምታይምስ ዕዳጋ ዊርድ እዩ። ኦቨርኦል ክልኦ ከሎ ግን እዚኦም እቲ ናይ AMD ግን ካበይ መፅያ ናበይ ከይዳ ስለ ዘላ፣ ሶ ከምዚ ናይ ሓፂር ግዜ ምንቅስቃስ ክረአ ከሎ መብዛሕትኦም ኢንቨስተራት ናይ ፕሮፊት ቴኪንግ ወይ ከዓ መክሰብ ናይ ምውሳድ ድሌታት ይረአ ወይ ኣክሽናት ይውሰድ እዩ ማለት እዩ። ኣነ ንባዕለይ ትፈልጡ ኢኹም ኣብ ከባቢ 400 ዝበፅሐት እቲ 50 ፐርሰንት ኣውፅየ እየ፣ ሸይጠ እየ ማለት እየ። ሕጂ ዝብሎ ዘለኹ እቲ በቲ ናታ ፕሮፊት ንኣብነት ሲ ብሕፅር ከረደኩም እንድሕር ኮነ ኣነ ከመይ ማኔጅ ይገብሮ፣ ንኣብነት ሓደ ስቶክ ሌትስ ሴይ 100 ሼርስ እንድሕር ደኣ ገዚአ፣ እዚ 100 ሼርስ እንድሕር 100 ፐርሰንት ወሲኾምለይ ወይ ዝተወሰነ ፐርሰንት ወሲኾም፣ እንታይ እየ ዝገብር ሽዑ እቲ እንዳቆረፅኩ እየ ዝኸይድ ማለት እዩ። ንኣብነት 20 ሼር ሸይጥ፣ እንደገና እንድሕር ቀፂሉ ዝተወሰነ ሸይጥ ማለት እዩ። እንዳጉደልኩ እንዳጉደልኩ እንደን ካሽ እንዳሓዝኩ ይመፅእ ማለት እዩ። ስለዚ ሕጂ ኣብ ኢንቨስተር ዝተረኣየ ኣብ ናይ AMD ከዓኒ ናይ ፕሮፊት ቴኪንግ ዝነበረ ማለት እዩ። ኦቨርኦል ብሓፈሻ ኣጅሚልና ክንሪኦ ከለና ግን ወላ ሓንቲ ፀገም ኣይነበረን ማለት እዩ። እንታይ ኢና ክንብል ንኽእል? ናይ ግዜያዊ ናይ ኖይስ ወይ ናይ ጫውጫውታ ስለ ዝነበረ፣ ኦፍ ኮርስ ገሊኡ ሰብ ይሸይጥ፣ ገሊኡ ሰብ ይገዝእ ማለት እዩ። ስለዚ ናይ ከምኡ ደኣ እምበር ኣብቲ ቢዝነስ ክሳብ ሕጂ ኣብቲ ፋንዳመንታል ናቱ ሕማቕ ውፅኢት ኣይተራእየን፣ ወይ ኣነ ኣይረኣኹን ወይ ኢንቨስተርስ እውን ኣይረኣዩን። ጃስት ናቹራል ነገር እዩ ማለት እዩ። ኣዝ ሎንግ ተርም ኢንቨስተር ግን ሕጂ ንኣብነት ኣነ AMD ሕጂ ካብቶም ኩሎም ዝነበሩኒ ናይ ሰሚኮንዳክተር ስለምንታይ AMD ሒዘ ዘለኹ እንድሕር ኢልና፣ AMD ኣነ ብዙሕ ትፅቢት ኣለኒ ማለት እዩ። ምክንያቱ ጌና ኣነሲ ኣብ 200 ገለን ከሎ ማርኬት ካፕ ማለት እዩ። ኖ፣ እዚ ኤንቪድያ እዩ ዝበለፀ ገለ ክብል ከሎ፣ ያ፣ ኤንቪድያ is the best overall ክርኢ ከሎ፣ ግን ኤንቪድያ ኦልሬዲ ኣብቲ ዘድልዮ ደረጃ በፂሑ እዩ፣ ወይ ከዓ እቲ ክዓብዮ ዝኽእል ዓብዩ እዩ። ብሕጂ ኣይዓብን ኣይኮንኩ ዘሎ፣ ክዓቢ ይኽእል እዩ፣ ግን ክልቲኦም ይዓብዩ እዮም። ብመንፅር ፐርሰንት ክሪኦ ከሎ ግን ናይ AMD እዩ ዝዓቢ ማለት እዩ። ወላ ብዶላር ክንሪኦ ከለና AMD ኣብታ ሽዑ ግዜ ዝበልክዎ ካብ ኤንቪድያ 1 ትሪልዮን ክውስኽ፣ ካብ ሽዑ 4 ትሪልዮን ነይሩ ናይ ኤንቪድያ ማርኬት ካፕ ማለት እዩ። ናብ 5 ንክበፅሕ ክንደይ ገንዘብ ከም ዘድልዮ ገምትዎ ባዕልኹም ማለት እዩ። ግን AMD ካብ 200 ናብ 1 ትሪልዮን ንክበፅሕ ግን ክንደይ ዕፅፊ ከም ዝኸውን ከዓ ርእይዎ ከም ኢንቨስተርስ ማለት እዩ። ስለዚ ብኸምኡ መልክዕ እውን ከረድአኩም ፈቲነ ነይረ ማለት እዩ። ስለዚ ሕጂ እውን ኣብ 1 ትሪልዮን ኣብፂሑ ዘሎ ስቲል ቦታ ኣለዎ ወይ ከዓ ሩም ኣለዎ ሙቭ ንክገብር ወይ ከዓ ምንቅስቃስ ንኸርኢ ወይ ዕብየት ንኸርኢ ኣብ AMD ዘለኒ ኣመለኻኽታ እዚ እዩ ማለት እዩ። ስለዚ ዛትስ ዋይ ክሳብ ሕጂ ነቶም ኩሎም ሸይጠ ንዑ ግን ሆልድ ገይረ ዘለኹ። ኦኬ፣ ብምቕፃል ቅድሚ ናብቲ ፓብሊክ ፖርቶፎሊዮ ዝገበርኩ ንጥፈታት ብምኻደይ ኣብ ናይ ቫሉዌሽንስ ናይ AMD ከይድና ክንርኢ ኢና እንታይ ዓይነት ቫሉዌሽን ኣለዎ ማለት እዩ። ኣብዚ እንድሕር ደኣ መፂና ከምዚ ትሪእዎ ዘለኹም ኣብዚ ከስፍሓልኩም ኣለኒ። ኣብዚ እንድሕር ደኣ መፂና፣ ኦኬ፣ ከምዚ ክገብሮ፣ ከምዚ ትሪእዎ ዘለኹም AMD ሕጂ ኣብዚ ኣሎ ማለት እዩ። ዳውን ከይዱ ኣሎ ማለት እዩ። ስለዚ ኦኬ፣ ከምዚ ክገብሮ ኣለኒ። እዚ እንድሕር ደኣ ሪኢኹሞ ማርኬት ካፕ ናይ AMD ካብ ሌትስ ሴይ ካብ 2023 እንድሕር ደኣ ሪኢኹሞ፣ ኦብቪየስሊ 2023 ኣነ ኣይገዛእኽዎን ማለት እዩ። ካብዚ ከባቢ እዚ ክገዝእ ጀሚረ ማለት እዩ። ስለዚ AMD ያ ካብዚ ከባቢ እዚ እናገዛእኹ ጀሚረ፣ ሕጂ ኣበይ ትሪእዎ ኣለኹም ማለት እዩ። ሶ ኦቨርኦል ማርኬት ካፕ ሕጂ ከምዚ ንሪኦ ዘለና ሕጂ ናብ 800 ቢልዮን ኣሎ ማለት እዩ። ቁሩብ ጎዲሉ ዘሎ እቲ ናቱ PE ሬሽዮ ኣብዛ ግዜ 125፣ which is ኣዝዩ ክቡር ማለት እዩ። ግን ብመንፅር ኣብ ዝሓለፈ ዝነበሮ ከዓ ናይ ሽሕን ገለን ነይሩ ማለት እዩ። ስለዚ ሕሱር ኣይኮንኩን ዘለኹ፣ ክቡር እዩ፣ ፕሪሚየም ንኸፍል ኣለና ማለት እዩ። ኤርኒንግስ ፐር ሼር 3.87 ኣሎ ማለት እዩ። ኣብቲ ትማሊ እታ ሰበይቲ ወይ ከዓ እታ CEO ዝሃበቶ ኣውትሉክ ክሳብ 2028 ዝቐልጠፈ ወይ ከዓ ክሳብ 2030 ዘሎ ዝደሓረ ናቶም ናይ ኤርኒንግስ ፐር ሼር ክሳብ 20 ፖይንት ሳምቲንግ ቅርሺ ክገብሮ ክበፅሕ ከም ዝኾነ ትንቢት ገይራ ነይራ ማለት እዩ፣ which is ፅቡቕ ማለት እዩ። ካልእ ብምቕፃል እንታይ ክንርኢ ንኽእል ኢና? ካልእ ኔክስት ፎርዋርድ PE ሬሽዮ እንድሕር ርኢና 48 ማለት እዩ። ጃስት ኢማጂን ማዕረ ክንደይ ብቕልጡፍ ይዓቢ ከም ዝኾነ ኣብዚ ክንግንዘቦ ንኽእል ኢና ማለት እዩ። ኣብዚ ፍሪ ካሽ ፍሎው፣ ፕራይስ ቱ ፍሪ ካሽ ፍሎው እንተሪእናዮ ናይ 95፣ which is ክቡር እዩ ማለት እዩ። ብኣንፃሩ ምስ ኤንቪድያ እንድሕር ደኣ ኣወዳዲርናዮ፣ እዚ ኤርኒንግስ ፐር ሼር ዝበሃል ዘሎ ኣብ AMD፣ ኣብዚ ኤንቪድያ ሽዱሽተ ነጥቢ ክስታይ ማለት እዩ። PE ኣዝዩ ዝበለፀ፣ ፎርዋርድ PE ሬሽዮ ናይ ኤንቪድያ ኣዝዩ ዝበለፀ፣ ፕራይስ ቱ ፍሪ ካሽ ፍሎው 95 ናይ AMD፣ ናይዚ ግን 41 ማለት እዩ። ፕራይስ ቱ ኦፕሬቲንግ ካሽ ፍሎው ናይ ኤንቪድያ 42፣ ናይዚ ፕራይስ ቱ ኦፕሬሽን ካሽ ፍሎው 139 ማለት እዩ። ስለዚ ክልቲኦም ክነወዳድሮም ከለና ኣዝዩ ብምሕዱግ እንታይ ዝበሃል AMD እዩ ዝኸበረ ብመልክዕ ቫሉዌሽን ክንሪኦ ከለና ማለት እዩ። እንተኾነ ግን ሓደ ነገር እንድሕር ደኣ መሊእናሉ፣ እቲ ግሮውዝ ሬት ዝበሃል ማለት እዩ። ግሮውዝ ሬት እንድሕር ደኣ ኣቲናዮ ካልእ መልእኽቲ ክበና ይኽእል ይኸውን ማለት እዩ። ስለዚ ኣብዚ AMD እንድሕር ኢና እቲ ግሮውዝ ሬት ናቱ ወይ ከዓ ፔግ ሬሽዮ 46 ማለት እዩ፣ which is ፅቡቕ እዩ። ኦኬ፣ ናይ ኤንቪድያ ከዓ፣ ኤንቪድያ እንድሕር ኢና ከዓ ናይ ኤንቪድያ ከዓ 36። ኦ፣ ሶ ስቲል ኣይ ቲንክ ኢን ቫሉዌሽን ተርም ክንሪኦ ከለና ኣይ ቲንክ ኤንቪድያ ክበልፅ ይመስለኒ ማለት እዩ። ኦኬ፣ እዚ ይመስል ሓፈሻዊ ብቕልጡፍ ኣገባብ ክንሪኦ ተኮይንና፣ ስለዚ ግን ኣብዛ ገዚኣ እዮም ዘለና። ኣብዛ ገዚኣ ሕጂ ኤንቪድያ ክትገዝእ ወይስ AMD እንድሕር ኢልና፣ I think በዛ ቁልጥፍቲ ዝረኣኽዋ ናይ ኤንቪድያ ይበልፅ ማለት እዩ። ሕጂ ምሳይ ግን ኣይተዋድሩ። ኣነ AMD ኣብ 200፣ 100ን ገለን ከሎ እየ ክገዝእ ጀሚረ ማለት እዩ። ስለዚ ሕጂ ኣይገዝእን እየ፣ ፖርቶፎሊዮ ዝኾነ እቱን እየ። So ብምቕፃል ክንርኢ ከለና ናብዛ ናትና ናይ ፖርቶፎሊዮ እንድሕር ደኣ ክንወስድ ክንመፅእ ኮይንና፣ ከምዚ ዘለኹ ሎማዓንቲ AMD 5 ፐርሰንት፣ ኦልሞስት 6 ፐርሰንት ጎዲሉ ኣብዛ ገዚኣ ማለት እዩ። እዚ ጉግል 3 ፐርሰንት፣ ከምኡውን ኣማዞን ዳርጋ 2 ፐርሰንት፣ ሰርቪስ ናው ስታይ ማለት እዩ። ብዙሕ ኣይኮነን፣ ግን ብኣንፃር እንድሕር ርኢና ከዓኒ 8 ፐርሰንት AEM ትሪኦ ዘለኹም ካበይ ናበይ መፅለይ ኣሎ፣ ወሲኹ ኣሎ ማለት እዩ። BE ከም ዝረኣኹሞ ሰለስተ ኦልሬዲ ካብ 40ን ገለን ኔጋቲቭ ናብ 11 ኣለና ማለት እዩ። ካልእ ሎማዓንቲ ዝወሰኸ ከዓኒ እዚ ሎማዓንቲ ኤርኒንግስ ኣለና፣ ዳሕራይ ክገብረልኩም ክፍትን እየ። ኤልፍ ቢዩቲ ኣለና ማለት እዩ። ካልእ ሎማዓንቲ ዘለኒ ከዓ ዝረሳእኽዎ ናይ መርካዶ ሊብረ ኣለና ማለት እዩ። ስለዚ ብዝተኻእለ መጠን ናይዚኦም ክቕርበልኩም ክፍትን እየ። So ሎማዓንቲ እንታይ ንጥፈታት ገይረ እንድሕር ደኣ ኢልና፣ ከም ትሪኦ ዘለኹም ሎማዓንቲ ቱደይ እንድሕር ደኣ ኢልና ክልተ ስቶክስ ክስታይ ከምዚ ቀኒሰ ኣለኹ ማለት እዩ። እቲ ናተይ ፐርሰንቴጅ መልክዕ ናይ ኤልፍን ከምኡ ናይ ሶፋይ፣ እቲ ብፐርሰንቴጅ ፖርቶፎሊዮ ክንሪኦ ከለና፣ እዚኦም ቅልጠም ቁሩብ ቀኒሰ ኣለዎም ኣለኹ ማለት እዩ። ኣብዚ ፖርቶፎሊዮ እንድሕር ደኣ መፂና፣ ፖርቶፎሊዮ ዌይት እንድሕር መፂና፣ ሕጂ ንኣብነት ስቲል ሎማዓንቲ እቲ መራሒ ወይ ከዓ ዝዓበየ ሕጂ 10 ፐርሰንት እዚ ሜታ ኣሎ ማለት እዩ። ኣብ ዝሓለፈ ግዜ ግን ዝዓበየ ከባቢ 12 ፐርሰንት ናይ ሶፋይ ነይሩ ማለት እዩ። ስለዚ እምበኣር ሶፋይ ዝለዓለ ፐርሰንት ሕጂ ስለ ዝነበረ፣ ሶፋይ ከዓ ከም ትፈልጥዎ ሃይ ሪስክ ሃይ ሪዋርድ ዝኾነ፣ ክንዱ ዝኣክል ሪስክ ክወስድ ኣይክእልን እየ። እንደገና ካሽ ናተይ እውን ወዲአ ስለ ዝነበርኩ ክቕንስ ኣለኒ ማለት እዩ። ካልእ ስለምንታይ ከ እዚ ኤልፍ ቢዩቲ ቆሪፀዮ ማለት እዩ። ሓደ ካልኣይ ኤልፍ ቢዩቲ እውን ምስቲ መክሰብ ክትሪኦ ዘለኹም 70 ፐርሰንት ብምውሰኹ ልዕሊ እቲ ብፖርቶፎሊዮ ሲ ልዕሊ እቲ ክሳይ መፅኡ ዳርጋ ካልኣይ ዝዓበየ ነይሩ ማለት እዩ ኦቨርኦል። ኣነ ስለዚ ክንድኡ ክወስድ ስለ ዝደሊ፣ እንደገና ሎማዓንቲ ናይ ኤርኒንግስ ሪፖርት ስለ ዘለዎ፣ ምናልባት ጃስት ኢን ኬዝ እንድሕር ደኣ ትሕቲ ግምተይ እንድሕር ደኣ ኣምፂኡ ሲ ፓኒሽ ክግበር ይኽእል ወይ ከዓ ብማርኬት ክቕፃዕ ስለ ዝኽእል፣ ኣትሊስት ካሽ ሒዘ ፀንሕ እሞ ሪሎድ ክገብሮ ደልየ ማለት እዩ። ሓፈሻዊ ግን እንታይ እቲ ናተይ እንታይ ዝበለ ሎማዓንቲ ስለምንታይ ከምኡ ነገራት ዝዓበየ ጎል እንድሕር ኮይና ግን ኣነ እቲ ፖርቶፎሊዮ ኣራውንድ ኣማዞን፣ ሜታ፣ ጉግል፣ ማይክሮሶፍት ኣብ መንጎ፣ ብፍላይ እቶም ቀንዲ ማለት እዩ፣ ኣብ መንጎ ወይ ከዓ ኣብ ከባቢ ኣማዞንን ሜታን እታ ፖርቶፎሊዮ ብኦም ትምራሕ ኣገባብ ዘሊ ማለት እዩ። ኖት ብኤልፍ ቢዩቲ፣ ንኣሽቱ ካምፓኒ እዮም እዚኦም። ኦኬ፣ ሃይ ግሮዝ ክህልዎም ይኽእል ይኸውን እዩ፣ ግን ኣት ሴም ታይም ከዓ ዝዓበየ ሪስክ ስለዘለዎም፣ ስለዚ ብኡ መንፅር ሸልፍ ገይረዮም ወይ ከዓ ከም ዘለኹ ግን ኩሎም ኣይሸጥክዎምን። ስቲል ላይክ ናይ ገሊኦም ከባቢ 20፣ ናይ ገሊኦም ከዓ 68 ገለ ሸይጠ ማለት እዩ። ስለዚ ላይክ ክንሪኦ ከለና ብመልክዕ ፐርሰንቴጅ ሲ ላይክ 10 ክሳብ 20 ፐርሰንት እየ ካብቶም ዝነበሩ ሼር ሸይጠ ማለት እዩ። ስለዚ ቀኒሰ እየ ክበሃል ዝከኣል እምበር ኣይሸጥኩዎን። እዚ ከዓ እቲ ናተይ ፖርቶፎሊዮ ፐርሰናሊ ባዕለይ ስለ ማኔጅ ዝገብራ እዚኣ ንማናጅመንት ዝምልከት እዩ ማለት እዩ። ኣም ማናጀር ጋይስ። ኦኬ፣ ኦልራይት። ሶ ሆፕፉሊ እዛ ቪድዮ ፈቲኹማ ክትኮኑ። ስለዚ ኣብ ናይ ዳሕራይ ቪድዮ ኣብ ናይ ኤልፍ ቢዩቲን ከምኡውን ናይ መርካዶ ሊብረ ኤርኒንግስ ሪፖርት የራኽበና። ፕሮሚስ ኣይኮነትን፣ ክረኽበኩም ደሊ እየ። ሶ ኣብኡ ክንራኸብ ኢና። ብዝተረፈ ሰናይ ምስክላትና ይኹን፣ ሰናይ ፃንሒት።